ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣብ ሩዋንዳ ብዝካየድ ዘሎ ዙር ሩዋንዳ 2020 ትሳተፍ ዘላ ሃገራዊት ጋንታ ኤርትራ ትማሊ ዓርቢ እውን ውድድር ኣካይዳ ነይራ። ጋዜጠኛ ኤርምያስ ገብረልኡል ካብታ ሃገር ዝለኣኾ ጸብጻብ ይስዕብ። ትማሊ ኣብ ዝተኻየደ ሻድሻይ መድረኽ ዙር ሩዋንዳ 2020 ናትናኤል ተስፋጽዮን ዳዊት የማነ መሪሕነቶም ክዕቅቡ እንከለዉ፣ ብደረጃ ጋንታ ኣብ ዝተኻየደ ጸወታ ድማ ኤርትራ ካልኣይቲ ኮይና። ኣብቲ ዝበዝሐ ርሕቀት ኣብቲ ናይ ትማሊ ዝተሰላሰለ ሻድሻይ መድረኽ ዙር ሩዋንዳ ዝናብ ከምኡ እውን ዒፍዒፍታ ዝዓብለሎ ምንባሩ ንተቐዳደምቲ በዳሂ ኮይኑ ቀሪቡ እዩ። ተደጋጋሚ መጥቃዕቲ ክለባት ኢስራኤል ስታርት ኣፕ፣ ቶታል ዳይሬክት ኤነርጂ፣ ቪኖ ኣስታና ከምኡ ድማ ኣንድሮኒ ጂያቶሊ ሲደርመክ ተወሲኽዎ ተቐዳደምቲ ልዕሊ ካልእ እዋን ክሃልኩ ተራእዮም እዮም። ነዚ ዓበይቲ ብድሆታት ዝሰገረት ሃገራዊት ጋንታ ቅድድም ብሽክለታ ኤርትራ ኩለን እተን ኣብ ዝባን ተቐዳደምታ ንዝነበራ ማልያታት ክትዕቅብ እንከላ፣ ነታ ኩሎም ተቐዳደምቲ ናብ ፖድዮም እተምርሕ ናይ ጋንታ ማልያ ግና ክትከስራ ተገዲዳ። ብሓፈሻ ኣብ ናይ ትማሊ ዝተመዝገበ ውጽኢት ምስ ንምልከት፣ ተቐዳደምቲ ካብ ሙሳንዘ ተበጊሶም ናብ ሙሃንጋ ንምብጻሕ 127.3 ኪሎ ሜተር እዮም ተጓዒዞም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ተቐዳዳማይ ክለብ ኣንድሮኒ ጆናታን ቫሌንሲያ ክዕወት እንከሎ፣ ተቐዳዳማይ ክለብ ኢስራኤል ስታርት ኣፕ ፓትሪክ ሼይሊን ካልኣይ፣ ጁልያን ካርሎስ ኩዊንታሮ ከኣ ሳልሳይ ኮይኑ። ድሕሪ 2 ደቂቕን 24 ካልኢትን ኣብ መዛዘሚ ሕንጻጽ ካብ ዝበጽሑ ተቐዳደምቲ ሄኖክ መበል 14፣ ቢንያም ግርማይ መበል 15፣ ናትናኤል ተስፋጽዮን መበል 16 ኮይኖም ውድድሮም ፈጺሞም። መሓሪ ተወልደ ከምኡ ከኣ መኽሰብ ደበሳይ ናይ ክለብ ባይክ ኤድ ብ9 ደቂቕን 13 ካልኢትን ድሒሮም ናብ መዛዘሚ ሕንጻጽ በጺሖም። ዳዊት የማነ እውን ተመሳሳሊ ግዜ ተፈንቲቱ መበል 28 ተርታ ሒዙ። ሲራክ ተስፎም ድሕሪ 14 ደቂቕን 47 ካልኢትን ውድድሩ ዝፈጸመ መበል 51 ተርታ ዝሓዘ ተቐዳዳማይ እዩ። ብሓፈሻ በዚ ናይ ትማሊ ውድድር ናትናኤል ዋላ እኳ ብጫ ማልያ እንተዓቀባ፣ ንሞይሰ ሞግሻ ኣንጺፎ ዝነበረ ናይ ግዜ ጋግ ናብ ደቂቕን 8 ካልኢትን ወሪዱ ኣሎ። ብዘይካ ማልያታት ናይ ግዜ፣ ብሉጽ መንእሰይ፣ ብሉጽ ኣፍሪቃዊ ተቐዳዳማይ ዝወደየ ናትናኤል፣ ዳዊት የማነ ነቲ ኣቐዲሙ ዘመዝገቦ ናይ 21 ነጥቢ ብምዕቃቡ ናብ ቦታ ሽልማት ክድይብ ክኢሉ እዩ። ድሕሪ እቲ ጸወታ ሓለቓ ሃገራዊት ጋንታ ኤርትራ ሲራክ ተስፎም ጋንቱ ብመወዳድርታ ከም ዝተበድሀት፣ ኣብቲ መዓልቲ ዝሃረመ ዝናብ ድማ ኣብ ደቂ ጋንቱ ጽልዋ ከም ዘምጸን ተዛሪቡ። ርግጽ እዩ፣ ዝናብ ንኹሉ ተቐዳዳማይ እንተኾነ፣ ንሕና ኣብ እዋን ዝናብ ዝካየድ ጸወታ ዘሎና ተመክሮ ምስቶም መወዳድርትና ትሕት ዝበለ እዩ። እዚ ኣብ ቦትኡ እንከሎ፣ ተደጋጋሚ መጥቃዕትታት ከቢድ ጻዕሪ ሓቲቱና እዩ ክብል ሓጺር ገምጋም ሻድሻይ ዙር መድረኽ ሩዋንዳ ሂቡ። ዙር ሩዋንዳ 2020 ሎሚ ቀዳም እውን ብናይ ውልቂ ናይ ግዜ ውድድር ቀጺሉ ክውዕል እዩ። ተቐዳደምቲ ድማ ኣብ 4.5 ኪሎ ሜተር ዝርሕቀቱ ጽርግያ እዮም ክወዳደሩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።